هاي موزي خم من يوم أنا سك سك
ገዛእቲ ነይሮም እዮም። ብግዜ ደርግ ኣሎ፣ ሃይለስላሴ ኣሎ፣ ጥልያን ኣሎ። ቅድሚ ሻዕብያ ግን ቀንዲ ኣብ ልዕሊ ሕጊ እንዳባ ለገጭዋ በደል ዝገበረ ጥልያን። ንስኹም ታሪክ ጥራሕም ትምለሱ ዘለኩም ጥልያን ቀድሚ ዝምእታው ቅድሚ 1900 ዝነበረ ለገጭዋ ፕሮቪንስ እያ ነራ። መፅሓፍቲ ናይ ጥልያን ሕራብዮምካ ደቂ ፕሮቪንስ ለገጭዋ እዮም ዝበሃሉ። ፕሮቪንስ ማለት ከዓኒ ኣውራጃ ማለት እዩ። እዚ ሕብረተሰብ እዚ ጥልያን ብዝፈልጦ ከም ገዛእ መጠን ንሱ ብዝፈልጦ ምክንያት መቃቂልዎ ፍርቁ ከበሳጭዋ ኢሉ ናብ ሓማስ የነእትይዎ። እቲ ሓደ ከዓኒ ለገጭዋ ሰራየሉ ከዓ ናብ ሰራየ እትይዎ። ስነ ልቦና ለገጭዋ ግን መዋእሉ ብመንነቱ ኮሪዑ ብሕጊ እንዳብኡ እናኸደ ዝነበረ ሰብ እዩ። ማንም ካ ክትቂሮ ይትኽኒኻ እቲ ለገጭዋ ባዕሉ ለገጭዋ ናበለካሲ ወዲ ሰለስ ኣይኮንካ ንስኻ ሰረወታ ካ ክትብሎ ኣብ ሰራየ ተደሚሮም ደኣ ብሓይል እምበር ሰራየ ማለት ኣትከበ ምልጋ እዩ። እዚ ዓብያ ዓልን ዘሎ ኣትከበ ምልጋ እዩ። ካብ ተረኣምኒ ሓሊፍካ ግን ለገጭዋ እዮም። ኣብ መውስቦኦም ድዩ ኣብ መርዖም ድዩ ኣብ ጓይሎኦም ድዩ ስርዓቶም ድዩ ሕጊ እንዳቦኦም ከምዚ ምናልባት እቲኦም ለጎሳርዳ ዝበሃሉ ቅድሚኦም ርሒቆም ካብቲ ቦታ ብትውልዲ ነይሮም እዮም። ኣብቲ ሕጊ ለገጭዋ ግን እትዋት ከምዘይኮኑ እዮም መብዛሕቲ መፅሕፍቲ ዘንብቦ ማለት እዩ። ብዘርኢ የስ ብቦታ ግን ፀረና ኮንካ ምስ ድባርዋ ክትራኸብ ምስቲ ዘሎ ራሕቂ ምናልባት ንሱ ክኸውን ክእል እሱ ንስኻትኩም ተፅኒዕዎ ነገር እዩ። ግን ስነ ልቡና ለገጭዋ ኩልሻዕ መሰረት እዩ። ነዘን ሰለስተ ኣውራጃውን ክኣስር ዝኽእል ሕብረተሰብ እዩ። ኣብ ፍቅር ንሓድነት ናይ ኤርትራውን ክኣስር ኣነ ብጣዕሚ እየ ተሓጉሰ። ለገጭዋ ሰራየ ኣይኮነን ተገዲድ ብ ሰራየ መት እዩ። ሰራየ ማለት ኣድከመ ምልጋ እዩ። ለገጭዋ ሓማሴን ኣይኮነን ለገጭዋ ባዓሉ ለገጭዋ እዩ። ካብ ከበሳን ኣብ ሰራየን ዘሎ ተጠርሚፉ ከምዚ ምርኣይና ኣብዚ ዓይነት ዝድግፋ ካልይቲ ንበዓል ነዞም ስነ ጥበበኛታት ንሓይሊ ኣብን ንገርን ብማንም ትኸስዎም ትኾንኩም ብሕጊ ክሰስዎም ኣብዚ መፅኢኻ ብፖለቲካ ስለይተሰማማዕካ ሽሙ ክተፀልም ሰሪቆምና ክትብል እዚኣ ካብታ ዝፀልኣ ነገር እያ። ማንም ካ ኣይሰምዓኩም እዩ። እዞም ሰባት እዚኦም ልዕሊ 10 ዓመት ዋላፍቲ ሲቪክ ማሕበር ሰራየ ዝሰርሑ ሰባት እዮም። ከነመስግኖም እዩ ዘለና ኣሎ እተኮይኑ ገንዘብ ከማ ነዚ ሕጊ ለገጭዋ ዝግበር ዘሎ ኣውፅኢና ነዚ ጥርና ፈዚ ክዓቢ ክንሕግዝ እዩ ዘለና። እዞም ሰባት እዚኦም ፅዒሮም እዮም ከም ሲቪክ ኣብ ሰራየ ስለዝነበሩ ኣብ ሰራየ ተዛሪቦም ብሕጊ እንዳባ ምጥርና ህዝቢ ኤርትራ ምጀመረ ከዓኒ ይጥርነፉ ኣለዉ። ስለዚ ማንም ብለየማይ ንግበሮም ክተመስግኑ እዩ ዘለኩም። ዝብፅሖም ከዓ ብኦም ዝኣተወ ገንዘብ ተኣከበ እውን ኣሎ እዩ። ከፊልና እውን ሂብና ኢና ክነፋንዎም ዘለና። እዚ ከዓ ኣየባእሰናኒ ለገጭዋ ክኸውን እየ። ሻዕብያ ዘፍረሶ ደይኮነስ ጥልያን ዘፍረሶ ክብርታተይ ክመልስ እየ እንድሕር ኢሉ በቃ ኣጆኹም ጥራሕ ኣባሃል ዝኽእል እዚኣ ናታዊ ቪድዮ ኣጆኹም ናበልኩ ቪድዮ ክገብረላ ንሓሰብኩ እየ ሕፅር ዝበለት መግለፂ ክበላ እየ። ለገጭዋ እዩ ዝበሃል እምበር ከበሳጭዋ ዶ ሓማሴን ለገጭዋ ዶ ናይ ሰራየ ለገጭዋ ዝበሃል የለን። ለገጭዋ ሓደ ህዝቢ እዮም። እዞም ህዝቢ እዚኦም ናፅነት ከይረኸቡ ሓርነቶም ከይረኸቡ ከዓ ካልእ ዝምለስ ሕጊ እንዳባ የለን። ምክንያቱ ጉድኣት ብለገጭዋ እየተጀሚሩ ኣብ 1906 1910 እዮም መቂሎም ናፍትን ናፍትን። ምናልባት ንጥልያን ብዙሕ ተቃዊሞሞ እዩ ዝበሃል ብዙሕ ተዋጊኦሞ እዩ ዝበሃል። ግን ከምኡ ገዛ ኩሉ ሻዕ ብዝትዕሞ ስለ ዝሰርሕ ፈላለይዎም ኣሎ ልዕሊ 100 ዓመት ዋላ 200 ዓመት በፂሕሉ ሕጂ ናለካ ሕጎም ኣኽቢሮም መንነቶም ኣኽቢሮም ይኸዱ ኣለዉ። ስለዚ ካብዚ ኣነ ንሓይለ ኣብን ንገሬን ንኩሎም ኣብዚ ስራሕ ዝሰርሑ ከዓኒ ኣጆኩም ጥራሕ ይብሎም ማንም ደፃሊ የብልናን ይኣኽለና እዩ ካብ ተራምንን ደ ስጋዕ ዓዲ ኳላ ስጋዕ ቆሓይን ዘለና ኮም ብዓቲና ዘለና ኣርከበ ምልጋ ኣብዚ መሬት ከዓ ብኢና ከዓ ነዳነ ፅባሕ ንጎ ካ ታለገጭዋካ ህዝቢ ተሓቲቱ ድሕ ኣውራጃ ኮይነ ብቲ ዓዳት ኤርትራ ክቆውመ ተኢሉ ብሕጊ እንዳባ ክዳነ እንተ ኢሉ ናቱ ብርጫ እዩ ከባእሰና የብሉን በቃ ነቲ ዓብትናዮም ኣሕዋትና እዮም ወደቦ ይኹም የስ ግን ሕገይ ዝበለ ሰብ ኣጆካ ጥርሓ ዝብሎ ቀደም ሓደ ሰብኣዩ ነይርዋን ለገጭዋ ጋንታ ዝገበረላ ኣሽሓት ዝኸፍለላ ሕጂ ግን ኩሎም ሰብት ክፈሩ ኣለዉ ተኣምር ክሰርሑ ይኹም ቴንክዩ ቴንክዩ ቀኒልና ቴንክዩ ቀፅል ጊዳዓወ ይካሉ በቃ ኣቦታት እዚ ኣትከመ ምልጋ እውን ወሓንቲለገጭዋ ፅራዕኒ ለገጭዋ ዕድሜካ ኣሎ ለገጭዋ በራ ለገጭዋ ግደቀፅል ኣራይ ፅቡቅ ለገጭዋ ክበሃል ከሎ ከምቲ ዝተባሃለ ከምቲ ሕጂ ክብሎ ፅንሐ ይከኣሎ ኣውራጃ ክኸውን ኣብ ምድላው ወይ ከዓ ኣብ ፃዕሪ ወግዓውነት ንክረክብ እናኸደ ከሎ ከይሰለጦ እቲ ዝነበረ ስርዓት ሃይለስላሴ ከይዱ ከምቲ ዘለዎ ዳዕራይ ግን ንሕገት ምልጋእ ደሎ ሕጊ ሪኦም ግን በዚ እውን ንሕና ክንግዛእ ፀገም ይብልና በዚ ክንመሓደር ንኽእል ኢና ኢሎም ርዒሞሞ እዮም ንሕገት ምልጋእ እዩ ይበሃል ማለት እዩ። ተዘይ ኮይኑ ብሕጎም ኣራይ ራዕምዎ ከም ኣውራጃ ግን ኣብ ውሽጢ ዓድኹም ግን በቲ ሕጊ እንዳባኹም ከዓ ክትመሓደሩ ከዓ ነፍቅድ ኢና ኢልዎም ሕገት ምልጋእ ከዓ ማለት እዩ።
ሕጂ ኣውራጃና እዩ ኣውራጃ ክንገብራ ኢና ደጎጭዋ እንድሕር ተባሂሉ ፀገም የለን እንድሕር ዳ ሓንቲ ኣነ ድቋወማ ፀናሕኹም ሜረን ዓንተ ወይ ክስታይ ትልዋ ዝነበርኩም እቶም ደጎጭዋ ኣብ ሓማሴን ከይዶም ዘለዉ ኣብ ኮሎ ግዜ ከይዶም ዘለውን እቶም ደጎጭዋ ኣብ ኦሪጂናል ደጎጭዋ ዘለውን ሲ ኩሎም ሓደ እዮም እሞ ሓደ እዮም ክኾኑ ኢልካ ምሕሳብ ግን ኣይከኣልኒ ብጂኦግራፊ ማለት ሕጂ ስለዚ ኣብታ ደጎጭዋ ናይ ቀደም ዘላ ደቂ ካብ ሰሓርቲ ወይ ስጋዕ ድባርባ ስጋዕ ታራ እምንላ ትበሃል ዘላ ንዓብኣ እንተወልኣ ኮይና ፀገም የለን ስለዚ ንሕና ስራይ ኢኹም እንተተባሃልኩም እንተደሊኹምሞ ትመፁ ኣይንደልዩ እናተልኩም ከዓ በዛ ዓድኹም ድሕዳ ተጠርኒፍኩም ወላ ሓንቲ ፀገም የብሉን ምክንያቱ መሰልኩም እዩ ማለት እዩ ስጋ ብተጓዳእቲ ዘይኮንኩም ብውራጃ ስራይ ክንጥርነፍ ከለና ንሕና ኣንፃር ማን ማውራጃ ኣይኮንና እንታይ ዳ ቃልስና ክፅብብ ቃልስና ክሰማማዕ ክወሃል ክንበሃል ምበሃልን ስለ ልቦናናን ስለዝመሳሰል ብቀሊል ክንረዳእ ስለንኽእል ፀላኢናን ፈታዊናን ምስ ስርዓት ደዳኽርን የዳኽርን እውን ክንፈል ስለዝፅግመን ስለዝጥዕመና እንደገና ከዓ ናይ መሪሕነት ዓመፅ ወ ስለዝካየድ ኣብዚ ከምዚ ናይ ህዝባዊ ግንባር ዝተካየደ ሕጂ ሚዛን ዝጥጥ ስለዝብል ማለት እዩ ክንቋፃፀር ፌደራል መንግስቲ እንታይ ትርዮ ከመይ ትርዮ ፌደራል መንግስቲ ኣብኡ ከለካ ምዚ ኩሉ ብሉፅ ዳሓር ምለስ እዩ ፀገመል ሰሚዕካ ኣለታ ምባ ኣብ ታራይ ናተይ ክምልስ ዓይ ዳሓራይንወዲ ሓይሊ ሕልፎ ኣና ፅንዕ ዝዕልዮዛር እንጓድ ሓመፀካ ባሓር ነገሽ ሰላም ሰላም ኩልኹም ኣሕዋት ብላዕሊ ነብታሕትን ዘለኹም ደገፍቲ ግን ኣለዉ ድኦም ኣብዚ ገዛ ዋላ ሃመ እዩ ይረከብኩም ዘለኹምኣይመፅም ዘለኹተኣኾን ኢና ደሊና ባሕረኮደዛፍኢላኮይኑኮይኑባሕረማ ዋና ሸያጥ ዓዲ እዩ ባሕረ ዞመንቲነስኪው ዳዋጋ ይውዕል ቀፅል ወዳ ኢለ ቁርብ ተናኺፍዋ ነይሩ ሰማይ ዳኒ ሓውና ኣብኣ እያ ናተይ እውን ፎከስ ነራ እንታይ ትፀገሙ ማለት ከም ህዝቢ ዘይርኢና ስርዓት እዚ ጉጅለ ስብሓት ኢልና ጉጅለ ዓድዋ ኢልና ጉጅለ ገለ ኢልና ብዙሕ ስማት ሂብና እዮም ኢና እቲ ምክንያቶም ግ እንታይ እዩ ክንዲዚ ንህዝቢ ትግራይ ክንዕቅዎ ክንዲዚ ንህዝቢ ትግራይ ክፀልእዎ ከም መሳርሒ ከም ወታደር ጥራይ ኣብቲ ካሊእ ዘይደልዩሉ ምክንያት ሲታ እዩ ካብ ቀደም ወመ እዩ ነይሩ ናብ ድሕሪት ምልስ ኢልና ምርኣይሲ ብጣዕሚ ብጣዕሚ ወሳኒ ኮይኑ እዩ ዝኒሄዮ ብሓቂ እንበይ ክንዲዚ ንሂወቶም ሲ ንቱ ትግራዋይ ኣብ ሂወቶም እንታይ እዩ ዘስግእ ሃልይዎ ኣንተ ወተናኽፍዎ ነርኩም ንምንታይ እዩ እንድሕር ናብ ሕጊ ከቅርበካ የ ከጥፈአካ የ ገለ ትብሉ ኮይንካ ሲ ስኢሉ ዶ የወርደልካ ገለታት ትብሉ ነርኩም እሞ ሕጊ ዝፈርሕ እንድሕር ኮይኑ ምንታይ መርሐካ ኣሎ ሕጊ ከስፍን ሕጊ ክስታይ ከብለልካ ድዩ ንምንታይ ግን ይፈርሑ ወዳ ነቲ ትግራዋይ ነቲ ትግራዋይ ናብ ፈራሕኻስ ነቲ ትግራዋይ ትመርሐሉ ምክንያት ታ እዩ ስለዚ ኦኬ ዶክተር እንታይ ክብለ እዚ ናብ ተጀማምሩ ኢና ክንከይድ ማለት እዩ ሓደ ንዓይ ሕዚ ኮይነት ሓስቦት ኣለኹ ዋላ ተዓባብያና ኩልኹም ኣብ ትግራይ ዝዓወኹም ኣብ ትግራይ ዝዓወኹም ትዝክሩ ተኮይንኩም